ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ሩዋንዳ ኣብ ዝካየድ ዘሎ ዙር ትሳተፍ ዘላ ሃገራዊት ጋንታ ኤርትራ ትማሊ ሰንበት ፈላሚ ውድድራ ብምክያድ ኣንጸባሪቓ። እዚ ንመበል 12 ግዜኡ ዝካየድ ዘሎ ዙር ተቐዳደምቲ 114.4 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ካዛኪስታናዊ ተቐዳዳማይ ክለብ ቪኖ ኣስታና ሞቶርስ የቭጌኒ ፌዶሮቭ ኣብ መወዳእታ ኪሎ ሜተር ብዝፈጸሞ መጥቃዕቲ ንውድድሩ ብ2 ሰዓትን 44 ደቂቕን 59 ካሊትን ክዕወተሉ እንከሎ፣ ኤርትራውያን ተቐዳደምቲ ሄኖክ ሙሉብርሃን ሃገራዊት ጋንታ ኤርትራ 15 ካሊት ድሒሩ ካልኣይ፣ ተቐዳዳማይ ፈረንሳይቲ ክለብ ኒፖ ዴልኮ ዋን ፕሮቨንስ ቢንያም ግርማይ ድማ 18 ካሊት ድሒሩ ሳልሳይ ደረጃ ብምሓዝ ንውድድሩ ፈጺሞም። ብዘይካዚ ናትናኤል ተስፋጽዮን ካብ ዕዉት 26 ካሊት ድሒሩ ሻውዓይ ደረጃ ብምሓዝ ንውድድሩ ክዛዝም ከሎ፣ ኤርትራ ኸኣ ሰለስተ ተቐዳደምታ ምስ ብሉጻት 10 ብምእታዋ ደሚቓ እያ። ብዘይካዚ ኤርትራውያን ተቐዳደምቲ ዘመዝገበዎ ደረጃ ምስ እንምልከት፣ ተቐዳዳማይ ጀርመናዊት ክለብ ባይክ ኤይድ መኽሰብ ደበሳይ 28 ካሊት ድሒሩ መበል 16፣ ተቐዳዳማይ ሃገራዊት ጋንታ ኤርትራ ዳዊት የማነ 29 ካሊት ድሒሩ መበል 16፣ ሲራክ ተስፎም 40 ካሊት ድሒሩ መበል 21፣ መሓሪ ተወልደ 46 ካሊት ድሒሩ መበል 34፣ ተቐዳዳማይ ማላዥያዊት ክለብ ትረንጋኑ መትከል ኢዮብ 1 ደቂቕን 18 ካሊትን ድሒሩ መበል 51 ደረጃታት ሒዙ ንውድድሩ ፈጺሙ ኣሎ። ካዛኪስታናዊ ፌዶሮቭ ንናይ ሎሚ ዓመት ዙር ሩዋንዳ ዝመርሖ ዘሎ ክኸውን፣ ኤርትራውያን ተቐዳደምቲ ሄኖክ ሙሉብርሃን፣ ቢንያም ግርማይ ከኣ ዝኽተሎ ዘሎ ተቐዳደምቲ እዮም። ኣብ ናይ ነጥብን ብሉጽ መንእሰይን ፌዶሮቭ መራሒ ክኸውን፣ ኣብ ናይ ብሉጽ መንእሰይ ከኣ ኤርትራውያን ተቐዳደምቲ ሄኖክን ቢንያምን ካልኣይን ሳልሳይን ደረጃታት ብምሓዝ ዝስዕቦ ዘለዉ ተቐዳደምቲ ክኾኑ፣ ናትናኤል ተስፋጽዮንን ዳዊት የማንን ከኣ ናይ ራብዓይን ሻውዓይን ተርታታት ሒዞም ናብ ናይ ሎሚ መድረኽ ኣምሪሖም ኣለዉ። ኣብ ናይ ዓቐበት እውን ካዛኪስታናዊ ፌዶሮቭ እዩ ብ12 ነጥቢ ኣብ ቅድሚት ተቐሚጡ ዘሎ ክኸውን፣ ሄኖክ ሙሉብርሃን ሳልሳይ ደረጃ ብምሓዝ ዝኽተሎ ዘሎ ተቐዳዳማይ እዩ። ብጋንታ ካዛኪስታናዊት ክለብ ቪኖ ኣስታና ሞቶርስ ብ8 ሰዓትን 16 ደቂቕን 6 ካሊትን መራሒት ዘላ ክትከውን፣ ኤርትራ ኸኣ ካብዛ ክለብ ብሓንቲ ካሊት ድሒራ ትኽተል ኣላ። ብዘይካዚ ሃገራዊት ጋንታ ኤርትራ ኣብ ናይ ትማሊ መድረኽ ብዘርአየቶ ጸወታ ብኣካየድቲ ናይቲ ውድድር ክሽለም በቒዓ። ዙር ሩዋንዳ ሎሚ ሰሉስ ብናይ ካልኣይ መድረኽ ውድድሩ ቀጺሉ ኣሎ። ንውጽኢቱ ዝምልከት ድማ ሎሚ ምሸት ኣብ ዝቐርብ ሰሙናዊ መደብ ስፖርት ተኸታተሉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።